መጋቢት 7 እቲ ኣብ ልዕሊ ኩሉ በረኸትን ምስጋናን ክብዝበለ ክቡር ስምካ ይባረኽ። መጽሓፍ ነህምያ ምዕራፍ 9 ፍቅዲ 5-6 ኣምላኽና ኩሉ ግዜ ክውደስ ይግብኦ። እዚ ናይ ምስጋና ቃል እቶም ንህዝቢ እስራኤል ካብ ሓጢኣት ክምለስ ዝመርሕዎ ዝነበሩ ሌዋውያን ኢያሱን ብጾቱን ደቂ እስራኤል ብንስሓ ናብ ኣምላኽ ድሕሪ ምምላሶም ዘመስገንዎ ምስጋና እዩ። እቲ ዘፍቅርዎን ብሰንኪ ሓጢኣቱ ድማ ስሊኡ ለይትን መዓልትን ኣብ ቅድሚ ኣምላኽ ዝበኺሉ ዝነበሩ ህዝቢ ናብ ኣምልኾም ዝተመልሰ ብዓቢ ድምፂ እናጨርሑ ንኣምላኽ እቲ ኣብ ልዕሊ ኩሉ በረኸትን ምስጋናን ክብዝበለ ክቡር ይባረኽ እናበሉ ነቲ ጸሎት ባሮቱ ሰሚዑ ዝምልስ ንሓጢኣትን በደልን ህዝቢ ድማ ይቕር ዝብል ለዋህ ኣምላኽ ዝግብኦ ምስጋና ሃብዎ። ንሕና እውን ስለ ሓጢኣትናን ስለቲ ኣብ ሓጢኣት ዘሎ ህዝብናን ኣብ ቅድሚ ኣምላኽ ክንናዘዝ ይግባአና እዩ። እዞም ሌዋውያን ብመጀመርታ ነፍሶም ኣብ ቅድሚ ኣምላኽ ብምምላስ ንህዝቦም ምኽንያት ምብላስ ከም ዝኾኑ እቶም ንኣምላኽ ነገልግሎ ኣለና ንብል ድማ መጀመርታ ንሕና ናብ ኣምላኽ ጽቡቕ ጌርና ክንምለስ ድሓር ድማ ስለ ህዝብና ክነማልድ ኣምላኽ ብመንፈሱ ይደርኸና። እዚ ጽንዓ ጠቕሲ ከምኡ ከዓ ንስሓ ካብ ዘይደልዩ 99 ጻድቃንሲ ብሓደ ዝንስሕ ሓጥእ ኣብ ሰማይ ሓጎስ ክኸውን እዩ እብለኩም ኣለኹ። ወንጌል ሉቃስ ምዕራፍ 15:7 ኣስተንትን ኣብ ኢያሱን ብጾቱን ዝነበረ ፍቕርን ጸዓትን ሎሚ ኣሎ ዶ? ስለምንታይ? ንጸልይ። ወኣምላኸይ ህዝበይ ናብ ኣምላኽ ንኽምለስ ብጸሎት ከማልድ ጸጋኻ ኣብዝሓለይ። ዝኾነ ሰብ ናባኻ ምስ ዝምለስ ድማ ልበይ ብሓጎስ ክመልእ ርድኣኒ።